سلام لو ما عند قاعد حصر زبل واجد حبريتات كنرينا بزعبا إيرتراوين عقبان غيوهابو زوص كسز ملكتن كمون أبوج كيميكال تدقيما بزبل أمريكا زوص تخصص ملكتن كمون بزعبا ذات ريواز لهم تنستي غازتينيا زقاتما أب لايف تلفزيون زقاتما زملكتن كنرينا سلسا موداتهم سيصنعوكم تلمود لا غيركم جمرا let's go ጋይስ ነመጀመር ሓበሬታ መግለጺ ኣምባሳደር ኣሜሪካ ንምንታይ ተኣልዩ ወይ ተማሓይሽ ዝብል እዩ ትማሊ ኣምባሳደር ኣሜሪካ ኣብ ኢትዮጵያ ዝዘርግሖ በትዊተር ከምኡ ፌስቡክ ዝዘርግሖ ጽሑፍ ብዛዕባ ኢትዮጵያ ዝሃቦ ርእይቶ ማለት እዩ ድሕሪ ውሕዳ ሰዓታት ክእለ ወይ ክመሓይሽ ክኢሉሎ ስለምንታይ ዝብል ኣዛራቢ ኮይኑ ዝወዓለ እዩ ትማሊ ማለት እዩ መንግስቲ ፌደራል ኣብ ልዕሊ ናይ ባዕሉ ህዝቢ ዝፍጸም ዘሎ መጥቃዕታ ድሮን ብቕልጡፍ ደው ከብሎ ዝጽውዕ ኣዘራራቢ መግለጺ ኣምባሳደር ኣሜሪካ በኣዲስ ኣበባ ተኣሊሎ ኤምባሲ ኣሜሪካ በኢትዮጵያ እቲ ኣብ ፌስቡክ ኮሙን ኤክስ ገጹ ዘርጊሖ ዝነበረ መልእኽቲ ኣመሓይሹ ኣምጽእዎ ኣሎ ወይ ከዓ ድሕሪ ውሕዳ ሰዓታት ቀይሮሎ እቲ ሓድሽ ዝተዘርግሐ መልእኽቲ እቲ ኣምባሳደር ንመንግስቲ ፌደራል ዘቕረቦ ጻውዒት መንግስቲ ኣብ ሓይሊ ወጻኢ ዘለዎ ሰላማዊ ኣማራጽታት ምድላይ ክቕጽል እዩ ተማሕጺኑ ዘሎ እቲ ናይ መጀመርያ መልእኽቲ ኣምባሳደር ማሲንጋ ትማሊ ዓርቢ ከባቢ ሰዓት 11 ፈረቓ ንግሆ እዩ ዘርጊሖ ነይሩ ኣብ ፌስቡክ ከምኡን ኣብ ትዊተር ተዘርጊሑ ነይሩ ኣብቲ ሃገር ዘሎ ጎንፅታት ደው ንኽብል ዝሓትት መልእኽቲ ኣምባሳደር ንመንግስቲ ፌደራል ዕጡቓት ፋኖን ሰራዊት ሓርነት ኦሮሞን ዝተፈላለዩ ጻውዒታት እዩ ቀሪቡ ነይሩ እቲ ኣምባሳደር ኣብ መንግስቲ ፌደራል ቀሪቡ ዝነበረ መልእኽቲ ክልተ ሓሳባት ዝሓዘ ነይሩ እቲ ቀዳማይ ብመንግስቲ ፍጸሙ ዘለዎ መጥቃዕታት ድሮን ደው ንኽብል ዝሓትት ነይሩ እቲ ኣምባሳደር ዝተጠቐመሉ ኣገላልጻ ድማ መንግስቲ ኣብ ልዕሊ ናይ ባዕሉ ህዝቢ መጥቃዕቲ ድሮን ከም ዝፍጽም ዘመላኽት ነይሩ እቲ ኣሜሪካዊ ዲፕሎማሲ ኣብ ፈለማ መልእኽቱ መንግስቲ ፌደራል አንጻር ናይ ባዕሉ ህዝቢ ድሮን መጥቃዕቲ ብምቁልጡፍ ደው ከብል ሰላማዊ ስምምዓት መንገዲ ከታጥሕ እዩ ሓቲቱ ነይሩ ድሕሪ ግን ድሕሪ ውሕዳት ሰዓታት ሰዓት ሓደ ናይ ቀትሪ ከባቢ ንመጥቃዕቲ ድሮን ዝገልጽ ትሕዝቶ ከኣልዮ ክኢሉ ማለት እዩ ካብቲ ጽሑፍ እቲ ሓድሽ መልእኽቲ መንግስቲ ፌደራል ካብ ሓይሊ ወጻኢ ዝኾነ ሰላማዊ ኣማራጽታት ንላይ ክቕጽል ዝሓትት ኮይኑ ብተወሳኺ መንግስቲ ድሕንነት ናይ ምንባር ውሕስነት ዜጋታት ከቐድም እዩ ጸዊዑ ዘሎ ካብዚ ብተወሳኺ ኣምባሳደር ንዕጡቓት ፋኖ ኣብ ዘሕልፎ መልእኽቲ ጻውዒት ነቕርብ ዝብል ነይሩ እቲ ፈለማ ዝተዘርገሐ ድሒሩ ዝተኣለየ መልእኽቲ ኻኒ ሕቡራት መንግስታት ፋኖ ምስ ጭቡጥን ሰላማዊ ዕላማታትን ናብ ቅድሚት ከምጽእ ጻውዒት ተቕርብ ዝብል እዩ ነይሩ ማለት እዩ እቲ ኣምባሳደር ትማሊ ዘሕለፎ መልእኽቲ ብሓፈሻ ጎንፂ ደው ንምባል ዘመልክት እዩ ነይሩ ናብ ካልእ ሓበሬታ ብዛዕባ ኤርትራውያን ኣብ ስዊዘርላንድ ቤት ፍርዲ ዝጠርዕሉ ዘለዉ ጉዳይ ዝምልከት እዩ ቤት ፍርዲ ስዊዘርላንድ ኤርትራውያን ስደተኛታት ኣብ ከምኡን ኣብ ልዕሊ ገለ የመናውያን ፖለቲከኛት ዝቐረበ ክሲ ኣብ ዝሓለፈ መዓልትታት ውሳነ ሂብሉ ኣሎ እቲ ኣብ ከተማ ሉዛን ቅድሚ ሓያሎ ዓመታት ዝቐረበ ክሲ ምስ ጽልእን ሓርነትን ከምኡን ሓሳብ ካብ ናይ ምግላፅን ዝተሓሓዙ ነይሩ ኣብ 2019 የመናዊ ሰልፊ ኤስቲቪ ዝተባሃለ ኤርትራውያን ኣብ ጸጥታ ሃገር ስግኣት ከስዕቡ ስለዝኽእሉ ዕቑባ ክረኽቡ የብሎምን ዝብል ኣብ ዘውፅኦ ጽሑፍ መበገሲ እቲ ጉዳይ ምዃኑ ተሓለቕቲ ይዛረቡ በቲ ኩነታት ዝተቆጥዑ ገለ ኤርትራውያን ከምዚ ዓይነት መግለጺ ዓሌታውን ሓደገኛን ብምዃኑ ደው ክብል ነቲ ጉዳይ ናብ ቤት ፍርዲ ጠሪዖም ነይሮም ኣብቲ ድሕሪ 6 ዓመት ብረቡዕ ዝተዋህበ ፍርዲ ኣብ ልዕሊ እቲ ሰልፊ ዝበየኖ መቕጻዕቲ ስለዘየለ ከምዚ ዓይነት ናይ ጽልኢ መግለጺ ከየውፅእ ከም ዝኣዘዘ ሓደ ካብቶም ነቲ ክሲ ኣብ ምምስራት ግደ ዝተዋፅኡ ሳምሶም የማነ ሓቢሩ ኣሎ ኣባል ባይቶ ምሕዳር ሉዛን ዝኾነ ሳምሶም እቲ ንኤርትራውያን ማሕበረሰብ ስክፍታ ዝፈጠረ ጉዳይ ናብ ቤት ፍርዲ ተወሲዱ ኣቓልቦ ማዕከና ዜናት ሃገር ክረክብ ምኽኣሉ ከም ዓወት ኢና ንሪኦ እውን ኢሉ ኣሎ ኤርትራውያን ዝሓቆፈ ሓደ ማሕበር እዩ ብመንገዲ ጠበቓታት ነቲ ክሲ መስሪትዎ ስደተኛ ንዘጋጥሞ ብድሆታት ብሕጋዊ መንገዲ ክንቃለሶን ከም ዝንኽእል ንምርኣይ ዝዓለመ ምንባሩን ሳምሶም ገሊጹ ኣሎ ኣብ ኩለን ሃገራት ንዘለዉ ኤርትራውያን ሱቕ ምባል ጽቡቕ ኣይኮነን ተኣኪብና ብሓንሳብ እንተሰሪሕና ብዝኾነ ይኹን ናይ ጽልኢ ዘረባ ክንትንከፍ እንከለና ናብ ቤት ፍርዲ ክንከይድ ኣለና ሕጊ ኣሎ ሕጊ ኸኣኒ ንኹሉ ሰብ እዩ ስለዚ ክንጥቀመሉ ኣለና ኢሉ ኣሎ ከም ዝፍለጥ ኣብ ስዊዘርላንድ ልዕሊ 30,000 ዝኾኑ ኤርትራውያን ከም ዝቕመጡ ጸብጻብቲ ሃገር የመልክት እዩ ናብ ካልእ ሓበሬታ ኣሜሪካ ንሱዳን እገዳ ክትገብረላ ዝብል ሓበሬታ እዩ ሱዳን ኣብ ኩናት ኬሚካላዊ ኣጽዋር ከም ዝተጠቀመት ኣሜሪካ ገሊጻ ኣላ ሱዳን ኣንጻር ሓይልታት ዳዕሚ ሰሪዕ ተካይዱ ኣብ ዝነበረት ሓድሕዲ ኩናት ኬሚካል ኣጽዋር ተጠቂማ ድሕሪ ምርካባ ኣብ ልዕሊ እቲ ሃገር ሓድሽ እገዳ ክትገብር ምዃና ሚኒስትሪ ጉዳያት ወጻኢ ኣሜሪካ ኣፍሊጡ ኣሎ ኣሜሪካ ኣብቲ ሃገር እትገብሮ ሰደድ ክትድርት ካብ 6 ሰነ ጀሚሩ ገደብ ፋይናንስ ልቓሕ ክግበር ምዃኑ ብውሃቢ ቃል ታሚ ብሩስ ዝወፀ መግለፂ ይሕብር ኣሎ ወታደራዊ ሓይሊ ሱዳን ይኹን ዳዕመ ሰሪዕ ኣብ እዋን እቲ ግጭት ብገበን ኩናት ተኸሲሶም ኣለዉ ብዛዕባ እዚ ብሰበስልጣን ሱዳን ዝወፀ ሓበሬታ ክሳብ ዝሕጂ እዋን የለን ኣብቲ ቅድሚ 2 ዓመት ዝጀመረ ሰራዊት ሱዳን ሓይልታት ዳዕመ ሰሪዕን ፖለቲካዊ ስልጣን እቲ ሃገር ንምቁፅጻር ዘካይዶ ዝነበረ
زنبره حدحداوي خينات لعلي 150,000 سبات كم استقتلوا يزحبر كم زفلت أبز حلف فوارح جميرو السودان رئيس ختما كارتوم داغماي كوتاطر كم زغالن اب كال بوتات جن وغ يقتل كم زلو يزفلت السودان ايونوت كيميكالات وار كم ستقمت زحبر زرزر حبريتا كوانت زيله السودان بكلتا غاطاميتات كلورين غاز كم ستقمت زدما موت دق سبات كسعب كم زغاله نيويورك تايمز اب طري تقيسو نيرو ناب كلا حبريتا مس نخيل بزعبا زستريو لكم ابز زينا زغاطمي وي كاب زستريو لكم شو زغاطمي بالتلفزيون WRGB نيوز تباله زينا زغربا زن كلته تريو لكم حنت خباتن ذات صعدا خدان غير دلا مالتي اوليفيا تبالت تنستي دلا تشعت ورحي اوريدي غيريا سلازي نحرس تدالو زلا انتخونه كن كم زريو لكم زينا تقرب مس قربت اوريدي حرسا مصي مالتي نختحرس ملكات ريا انتخونه كن تصميما كتودو مخالا وي بحافشا نخلت ساعات زخون اوريدي حمام حرسي مصيوان كله ملكات ندرايتن كلها تصميما كتودو مخالا زرابيت كوينا قني يالا مالتي. Good Wednesday morning. I'm Olivia Jakewith. And I'm Julia Dunn. We do have some breaking news this morning. Literally. ስለዚህ ከመም ጀሚሮ ሞደሎ ኦሬዲ አቀዲማት ምልክታት ሕርስ ከም ዝራአየት ቅድሚ ናብ ዜና መቅረባ ምልክታት ሕርስ ሪያ እንትኾነ ግን ዜና ከቅርቤ ፀገም የብሉን ምባል ንክልተ ሰዓታት ዝቅፅል ዜና ክትቅፅል ምዃና ነጊራቶም ማለት እዩ ንም ዳይሬክተር ዲዮም ተን ካሜራማን ብድሕሪ ዘሎ ክትከይድ ንሕክምና ነጊሮማ ግን ክውድኡ ኢላ ማለት እዩ ምልክታት እንዳራአየት ኮላ ይሶኬ ክውድኡ ምባል ክትቅፅሎ ኺላ ማለት እዩ ስለዚህ ከም ትሪኦ ዘለኹም ዜና ከቅርቡ ኣብ ዝዳለውሉ ዝነበሩ የት ናይ መጀመርያ ኢንትሮኦም ካኒ حدش حبريت لنا بمبالم جميرهم أوليفيا تحرس يا بمبالم جميرهم. Olivia's water has broke. That's right. ስለዚህ حمام حرس خمسة تحزت بحفشة أنت يدبال تدالي ملكتات كم زرعيت يتنقر زلا ملكتات ناي حرسي كم زمت آيات نقر زلا زي مالتي. She is anchoring the news now in active labor. Early labor. We've been doing the contract. She's now. إذا أقدموا خمس زمت بحفشة بساعته خمس يكون أقدموا خمس زمت آيات نقر زلا تها حمام حرسة تحيزة زلا مالتي زي. You know, timing her contractions. We'll see. I'm going to pay attention. What, 2 minutes apart? No. Well, there was one, but it's been a few minutes since then, so we're still in good shape. Her decision to stay on the desk, by the way. Look at what it says. Days past due date. Oh, there we go. Yeah, I know. So we're thinking well, maybe I'm today. happy to be here, and I'll stay on the desk for as long as I possibly can. But if I disappear... We're so happy for you. She's 2 days overdue, so she wants this baby. That's right. Baby out. But. All right, so if my baby does come today, Craig... ما عندكم تحرس أوردس كن زينا فليت أنا رامالتي. So... تازينا خطود أمخانا يعني جراتهم زينا ودي أخذ كيد كم تريلي يعني جراتهم. The weather was good. Not so great. And if I have to run off the set, that means I'm hoisting Olivia over my shoulders and taking her to. ስለዚህ ኣብ መንጎ ካብ ዝነበሩ ዜናታት ብሙሉ እቲ ዘረባ ብዛዕባ ይነይሩ ማለት እዩ ብዛዕባ ሕርሳ ክትከይድ ከም ዘለዋ እውን ደጋጊሞም ዝነግርዋ ብድሕሪት እውን ከም ዝነበሩ እዩ ዝግለጽ ነይሩ Hospital. I mean, now's a good time as ever to have a coffee. A water break? A water break. That's right. We'll be right back. Done that. كم تريو لكم أب سكرين وين تحرس مهانا قومون تبغى عدل كم سمن نيلا بالتلفزيون أب صحف كجلس وفتينا ونيرهم. I'll do my best, High which five, girl. means Whole maybe show. you Look at won't see that. me 3 hours of news. That's right. In contractions. I think that's a first for CBS6. سيد جالس لو ما عند زبلنا حبريتات زمسلني روح سابز المدب سلام.